ሰላም። ሄሎ። ሰላም። ሰላም፣ ከመይ ኣለኩም? ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብ መልሲ ኣብ መስመር? መደብና ንጅምር ኣለና። በቲ ልሙድ ቁጽርታት ቴሌፎንና 12 24 54 ከምኡ እውን 12 24 74 ብምድዋል ኣብዚ ሎሚ ተዳልዩ ዘሎ ሕቶታት ክትሳተፉ ትኽእሉ ኢኹም። ቴሌፎን ተሊና ናብ ስቱድዮ ክንሰግር ኢና። ሃሎ፣ መርሓባ። ሄሎ፣ ሰላም። መርሓባ። መርሓባ፣ መን ክብል? ሰላም ድዩ? ዓወት እበሃል። ኣንድሬ ዓወት፣ ካበይ ኢኻ ዓወት? ካብ ኢግላ፣ ገርመካ፣ እንዳ 49። ካብ ኢግላ? እወ፣ ወደ ሰራዊት 49 ቀዳማይ ብርጌድ። ጽቡቕ። እንታይ ኮይኑ ደኣ ክገርመኒ ደኣ፣ ክገርመካ ኢልካኒ? ማለት ድሕሪ ክንደይ ኳሕኩሒት ኢና ረኺብናዮ እዛ ቦታ። እዋ፣ ከማን ድያ፣ ብዙሕ ሰብ ስለ ዝድውልሲ ዕድል ጌርካ ኣለኻ። እወ፣ ናይ ብሓቂ። ኣብ ኢግላ ኣበይ ከባቢ እዩ ተላሊኻና? ጽቡቕ እዩ፣ ነቶም ንፈልጦም ዘይንፈልጦም። ኢግላ ኣብቲ ከባቢ ካሪቦሳ ትበሃል ዓዲ እንዲና ዘለና። እወ። ካብ ዓዲ ቀይሕ 14 ኪሎ ሜተር ገለ ከባቢ። ኦኬ። ጽቡቕ። እሞ ጽቡቕ ዕድል ዓወት። በይንኻ ዲኻ? ኣለዉኻ እዮም ዝተሓጋገዙ? ኣለዉኒ፣ ደቂ ገዛይ ኣለዉኒ። ጽቡቕ። ሓራይ እሞ ንጅምር። ኣብ ቀዳማይ ደረጃ ሕቶ ቁጽሪ ክንደይ ኢኻ ክትመርጽ? ቁጽሪ? እወ። ቁጽሪ 7። ኣብ ቀዳማይ ደረጃ ሕቶ ቁጽሪ 7። ሓራይ ምርጫ እንድያ። እቲ ምርጫኻ እታ ዕድል ሓንቲ እያ፣ ሕስብ ኣቢልካ ክትምልሰላ ማለት እዩ። ሓራይ። ቁጽሪ 7 ንኸይድ ናብቲ ሕቶ። ኣብ 2010 ዝተሓትመት ሳይንሳዊ መጽናዕቲ ከም ዝእምቶ፣ ቅድሚ ከባቢ 4000 ዓመታት መላእ ክፋል ኤርትራን ምብራቓዊ ክፋል ኢትዮጵያን እንታይ ተባሂሉ ይፍለጥ ነይሩ? ሀ፣ ኣለኻ ዶ ምሳይ? እወ፣ እወ፣ እወ። ሀ፣ ደዓማት፣ ለ፣ ምድረ ፑንት፣ ሐ፣ ኣክሱም፣ መ፣ ባሕሪ ነገስታት። እስከ ጸረ ኣብ 2010 ዝተሓትመ 2010? እወ፣ ኣብ 2010 ዝተሓትመ ሳይንሳዊ መጽናዕቲ ከም ዝእምቶ፣ ቅድሚ ከባቢ 4000 ዓመታት መላእ ክፋል ኤርትራን ምብራቓዊ ክፋል ኢትዮጵያን እንታይ ተባሂሉ ይፍለጥ ነይሩ? ሀ፣ ደዓማት፣ ደዓማት፣ ኣዎ። ለ፣ ምድረ ፑንት፣ ምድረ ፑንት። ሐ፣ ኣክሱም፣ መ፣ ባሕሪ ነገስታት። ምብራቓዊ ክፋል ኢትዮጵያ። እወ። ምብራቓዊ ክፋል ኢትዮጵያን ኤርትራን። ሄሎ። ዓወት፣ እዋ። ክስታይ ክትሓባበረኒ ትኽእል ዲኻ? ሓደ ክተጉድለለይ ከይጀመርኩ። ከይጀመርካ ኣጉድለልካ? እዋ፣ ኣዝያ ክብድ ኢላ ተንስበ። ደሓን እያ፣ ብዙሕ እኳ ኣይኮነትን መስለኒ፣ ግን ደሓን፣ ሓንቲ ካብተን ምርጫ ሓንቲ ከጉድለልካ። ሐ ኣጉዲለልካ ኣለኹ። ኣክሱም። ኣክሱም ኣጉዲልካለይ? እዋ። ለ ምድረ ፑንት። ለ ምድረ ፑንት። ቅኑዕ መልሲ። ጠቒማትካ ተሓገዝ። ከይጀመርካ ደኣ ሓገዝካ ከይትውድአን እምበሪ። እዎ፣ ዝገርመካ እዩ። እዎ፣ እዎ። ደሓን፣ እቲ ካልእ ከኣ ተሓጋጊዝኩም ትምልስዎ። ትቕጽል ዲኻ? እዎ። ኣቤት፣ ኣቤት። ክትቅጽል ዲኻ? እዎ፣ ክቕጽል እየ ግድን። ጽቡቕ። ሓራይ ንቐጽል፣ ትቕጽል ተኾንካ። ኣብ ካልኣይ ደረጃ ቁጽሪ ክንደይ? ሕቶ ቁጽሪ? እዎ። 9። ኣብ ካልኣይ ደረጃ ሕቶ ቁጽሪ 9። ሓራይ፣ ኣብ ካልኣይ ደረጃ እውን ኣጋጣሚ እዚኣ እውን ምርጫ እያ መጺኣትካ ዘላ። ምርጫ። ምርጫ እያ። ግን ትጽብቓ ደሓን እያ፣ ዳርጋ ደሓን ስምዓያ እሞ፣ እታ ሕቶ ሽዑ ክትርዳእካ እያ። ክንከይድ ናብታ ሕቶ። ኣብ ኤርትራ ካብ ዝነበራ ጥንታውያን ከተማታት ኣይኮነትን። ሀ መጠራ፣ ለ ተኾንዳዕ፣ ሐ ደዓማት፣ መ ቆሓይቶ። መጠራ፣ ተኾንዳዕ፣ ደዓማት፣ ቆሓይቶ። ሐ ደዓማት። ሐ ደዓማት። ኣብቲ ከባቢ ስለ ዘለኻ ኢኻ መስለኒ እዚኣስ ቀልጢፍካ መሊስካ። ቅኑዕ መልሲ፣ ቅኑዕ መልሲ። ልክዕ እቲ ከባቢ ስለ ትፈልጦ ብኸምኡ እየ እኮ ኢለካ ኣነ እውን ደሓን ንእተዋ እታ ሕቶ እሞ ዝበልኩ። ወዲ ዓዲ ቀይሕ ኢኻ ገርመካ። ኦ፣ በቃ ወዲእካ። ብኸምኡ ኢኻ እዚኣሲ ሓገዝ እውን ኣይደለኻላን ዋላ ካብ ብጾትካ። እዋ። ኣራይ። ደቂ ገዛኻ ክንደይ እዮም ዘለዉ ምሳኻ? ደቂ ገዛ ይገርመካ፣ ሸውዓተ። ዝያዳ መስርዕ ምልእቲ እንድያ። መስርዕ ምልእቲ ክፍልታት እንዲና። ጽቡቕ፣ ጽቡቕ፣ ጽቡቕ። እሞ ከመይ ኢኻ ትቕጽል ዲኻ? 3:30 በጺሕኩም ኣለኹም። ሸውዓተ ተኾንኩም ሰይ ከኣኽላኹምን እየን እዚአን። ክንቅጽል ኢና። ጽቡቕ፣ ኣብ ሳልሳይ ደረጃ። መዓት ኢነርጂ እዩ ዘሎ። ጽቡቕ፣ ጽቡቕ። ሓራይ ዓወት፣ ኣብ ሳልሳይ ደረጃ ትሓልፍ ተሊኻ ቁጽሪ ክንደይ? ሕቶ ቁጽሪ 9። ሕጂ እውን 9። ርሒሳትኒ ኢልካ ኢኻ ትኣትዋ ዘለኻ ማለት እዩ። ኣቤት፣ ኣቤት። ጽቡቕ ኣጋጣሚ ይገርመካ፣ እተን ዝመጻኻ ዘለዋ ሕቶታት ኣጠራጢርካኒ ከማን ሕጂሲ። ከመይ ደኣ ትሪኦ ዲኻ ዘለኻ እዚ ሕቶታተይ? ይገርመካ፣ ጆርናሊዝም እንደ መሪጸ ነይረ፣ እንታይ ዝበሃል ኣጋጣሚ ኣይተሳኻዐትለይን እምበር። ኣሃ፣ ኣበይ? ኣብ ኮሌጅ ምስ ኣተኻ ማለት ድዩ? እወ፣ ዳርጋ ኣብ ኣፍ ደገ ኮሌጅ ምስ በጻሕኩ በቃ ኣይኮነትለይ። ካብ ኣፍ ደገ ደኣ እንታይ መሊስካ ወደይ? ሽወያ ሓሚቐ። ማለሽ፣ ደሓን። ትምህርቲ ዕድመ ይፈልን እዩ፣ ተርክበሉ ቀሰ ኢልካ። እወ፣ እወ፣ ናይ ብሓቂ። እዚኣ እውን ምርጫ እያ። እታ ሕቶ ግን ክትገርመካ እያ፣ ምስ ረኣኻያ ማለት እዩ። ብዝኾነ ንኺድ። ኧረ፣ እሺ። ንቆሓይቶ ከቢቦማ ካብ ዘለዉ ቅድመ ታሪኻውያንን ታሪኻውያንን ቦታታት ጥቐስ። ሀ መጠራ፣ ሕሽመለ፣ ተኾንዳዕ፣ ቡያ። ለ መጠራ፣ ደርዓ፣ ከስከስ፣ ሕሽመለ። ሐ ኩሉ መልሲ፣ መ ኸኣ መልሲ የለን። ኣራይ፣ መጠራ፣ ሕሽመለ፣ ተኾንዳዕ፣ ቡያ። መጠራ፣ ሕሽመለ፣ ተኾንዳዕ፣ ቡያ። መጠራ፣ ደርዓ፣ ከስከሳ፣ ሕሽመለ። ኩሉ መልሲ። ደርዓ ኖ፣ ኖ፣ እዩ ታሪኽ፣ ኖ፣ ኖ፣ ደርዓ እዩ ታሪኻዊ ቦታ። ወዲ እቲ ከባቢ ተኾንካስ ደሓን እዩ፣ ሓገዝ ኣይከድልየካን ንኸውን ኣብዚኦም። እወ፣ ኖ፣ ኖ፣ ቡያ ኣብዚ ከባቢ ኣይኮነን እኮ ቡያ። ደርዓ፣ መጠራ፣ ደርዓ፣ ከስከሳ፣ ሕሽመለ። እሞ ከቢቦማ ካብ ዘለዉ። ንቆሓይቶ ከቢቦማ ካብ ዘለዉ ቅድመ ታሪኻውያንን ታሪኻውያንን ቦታታት። መጠራ፣ ሕሽመለ፣ ተኾንዳዕ፣ ቡያ። ለ መጠራ፣ ደርዓ፣ ከስከስ፣ ሕሽመለ። ሐ ኩሉ መልሲ፣ መ መልሲ የለን። ውይ፣ ጽናሕ፣ ግዜ ክትበኒ ኢለ። ወዲ እቲ ከባቢ ተኾንካስ ግዜ እውን ኣይመድለየትካን ዝያዳ እሞ። እዎ፣ ሕጂ እንታይ ደኣ? መጠራ፣ ሕሽመለ፣ ተኾንዳዕ፣ ቡያ። ቆሓይቶ ከቢቦማ ካብ ዘሎ። እዎ፣ ታሪኻውያንን ቅድመ ታሪኻውያን ቦታታት። ኣጆኻ። ኣራይ። መልሲ የለን። መልሲ የለን? እዋ። እምቧ፣ ተጋጊኻ። ያ፣ ደርዓ፣ መጠራ፣ ደርዓ፣ ከስከሳ፣ ሕሽመለ። እሞ እሳ ኣቐዲምካ እንዲኻ ክትብላ ነይርካ፣ እታ ዕድል ሓንቲ እንድያ፣ ተሃዊኽካ። ኢልካያ ኸዓ ነይርካ፣ ኣብቲ መልሲ እኮ ተኻቲዕካዮም። መጠራ፣ መጠራ፣ ደርዓ፣ ከስከሰ፣ ሕሽመለ ኢልካ ነይርካ። ዳሕራይ ግን መልሲ የለን ከኣ ኢልካ መሊስካ። እዋ። ስለዚ 110 ኢና ንሰደልካ፣ ተሃዊኽካ ቁሩብ ሕስብ ኣቢልካ ትኣትዋ ነይርካ፣ ቅንዕቲ መልሲ ይረኸብካያን። ለ እያ እታ ቅንዕቲ መልሲ። እዋ። መጠራ፣ ከስከሰ። መጠራ፣ ደርዓ፣ ከስከሰን ሕሽመለን። እወ፣ ከምዚ ተጣቢቖም እምበር፣ ከምዚ ኣርባዕተ ኢና፣ ውይ። እወ። Thank you። ሓራይ፣ ሓራይ፣ ዓወት የቐንየልና። ካብ ኢግላ ነመስግነካ። 110 ክንሰደልካ ኢና ኣብዛ ደዊልካልና ዘለኻ ቴሌፎን። ሄሎ፣ መርሓባ፣ መደብ መልሲ ኣብ መስመር። ሄሎ። ሰላም። ከመይ ትውዕል ሰሌማ? ደሓን ዶ ውዒልካ? መን ክብል? ጽቡቕ፣ ሓበን። መን ኢልካኒ? ሓበን? እወ፣ ሓበን፣ ሓበን። ሓራይ ሓበን። ካበይ ኢኻ ሓበን? ካብ ከረን። ከረን። ሓራይ፣ ጽቡቕ። ሓበን ካብ ከረን። ንኸይድ በል፣ ግጥሚ ኮይና። ሓበን ካብ ከረን። ቁጽሪ ክንደይ ኢኻ ክትመርጽ ሓበን? ኣብ ቀዳማይ ደረጃ ቁጽሪ 3። ኣብ ቀዳማይ ደረጃ ሕቶ ቁጽሪ 3። ኣራይ። ንከይድ ኢና ናብታ ሕቶ። ምርጫ እያ፣ ተዓድል፣ ጠንቂቕካ ክትምልሰላ፣ ምርጫ ዘይኮነት ጥቐስ እያ፣ ኣርባዕተ ኢኻ ክትጠቕሰለይ ማለት እዩ። ካብ ጠንቂ ምቁራጽ መድሃኒት ቲቢ ኣርባዕተ ጥቐስ። ካብ ጠንቂ ምቁራጽ መድሃኒት ቲቢ። እዚ ቲቢ ተቋሪጽካዮ ማለት እዩ፣ ንኸይትምለሰካ ገለ ማለት እዩ? እወ፣ እቲ መድሃኒት ናይ ቲቢ ተቋሪጽካዮ እዚ? እወ። ቀዳማይ እቲ መድሃኒትካ ዝተኣዘዘልካ ከይቋረጽካ ብግቡእ ክትወስዶ ዘለካ። ቀጽል። ኦኬ፣ ኣርባዕተ ኢኻ ትጠቕሰለይ። ኣራይ። ካልኣይ ከኣኒ፣ ጠንቂ ምቁራጽ ተቋሪጽካዮ ማለት እዩ? እወ። ኦኬ፣ ኣራይ፣ ተቋሪጽካዮ፣ እቲ መድሃኒትካ ብግቡእ ተዘይወሲድካዮ ናይ ክትምለሰካ እውን ትኽእል እያ። እወ፣ ሕጂ እተን ጠንቂ ኢኻ ትነግረኒ። ጠንቂ፣ እስኪ ቁሩብ ኣብርሃ ኣብለለይ፣ እስኪ ቁሩብ። ንኣብነት ሕሽኒ ትብል፣ ሕሽኒ ኢልካስ መድሃኒት እወ፣ እወ። ተቋርጾ። እወ። ጀሚርካ ንውሱን እዋን እንዲ ዝውሰድ። ሕጂ፣ እወ። ምስ በቃ ትሕሽካሲ፣ ንኣብነት ኣብ ቀዳማይ ሰሙን ወይ ካልኣይ ሰሙን ጽቡቕ ለውጢ ተሪኢኻስ ተቋርጾ እቲ መድሃኒት። እወ። ሕጂ እዚ ካብ ጠንቂ ምቁራጽ መድሃኒት ቲቢ እዩ። እወ። ኦኬ። ተኸታቲልካ ክትወስዶ ዘለካ፣ ከይቋረጽካ። ኣጆኻ። ሓግዘኒ ኢልካንስ ኣበጊሰካ እንዴ? እወ። ብዙሕ እንዲ ክኸውን ዝኽእል እቲ ጠንቅታትስ ብዙሕ እዩ። እወ። እቲ መድሃኒት ንኽተቋርጾ ሲ፣ እወ። እቶም ጠንቅታትስ ብዙሓት እዮም። እሞ እንታይ ግዜ ዶ ክገብረልካ? ኧረ፣ ሓበን? ኧረ፣ ይወስዶ ቁሩብ፣ ቁሩብ ዕድል እስካብ ናብ እዚ ክስታይ ክንገብር። እንታይ እሞ ሓግዘካ? ግዜ እንዲኻ ወሲድካ፣ ኣበግሰኒ ኢልካኒ ምስ ኣበገስኩኻሲ ተንጠንቅስ። ዝመስለካ ኸኣ ዋላ መግለጺ እንዳሃብ፣ ኣብኡ ተተረኽበ ሽዑ እቲ ሓበሬታ። ዕግርግር፣ ኦኬ፣ እሱ ኸኣ ምስቲ ክስታይ ከኣ ኢልካ ኢኻ። ደሓን መልሲ ክነግረካ እየ። ሓዝካያን ኣለኻ፣ ግዜ ወሲድካለይ። ሓበን ካብ ከረን ኣንፈት ቁሩብ ተትህልወካ ነይሩ ምሓገዝኩኻ ነይረ፣ ግን ኣበጊሰካ ብድሕሪኡ ክትቅጽል ኣይከኣልካን። እወ፣ ሕጂ እቲ ክስታይ ከኣ ኩሉ ናብ ሓደ እንዲ ተጠቓሊሉ ኮይኑ። ኖ፣ ኖ፣ ሓደ ሰብሲ መድሃኒት ናይ ቲቢ ይወስድ ዝጸንሕ እሞ፣ ነቲ መድሃኒቱ ንኸቋርጾ ዝኾኖ ጠንቂ እንታይ እዩ? መድሃኒትካ ንኽተቋርጽ ሲ? ሓውየ ክብል ይኽእል እዩ፣ ሓውየ ኢሉ ከቋርጾ ይኽእል እዩ። እወ፣ ትሕሽኒ ምባል ዝበልኩኻ እዩ እሱ። ካልእ ግን ወስኸኒ እሞ። ካልእ ደኣ እንታይ እሞ ዘለዎ? ናራይ፣ ክነግረካ በል ደሓን። እስከ ጽናሕ፣ ሃራይ፣ ሃራይ፣ እስከ ጽናሕ ሓንሳብ ቅድሚ ምንጋርካ። ሃራይ። ብዝሒ መድሃኒት። እንታይ ብዝሒ መድሃኒት? ብዝሒ መድሃኒት ሲ እንታይ ክኸውን ይኽእል ዶ? ብዝሒ መድሃኒት ተኸታቲልካ ደይ ምውሳድ ገለ? ሕጂ ኣብቲ ጠንቂ እየ እኮ ኣነ ሉላ። እታ ሕቶ እኮ ጠንቂ እያ ትብለካ ዘላ። ጠንቂ ናይ ምቁራጽ። ጠንቂ። ሓደ ሕሽኒ ኢልካ ተቋርጾ፣ ደሓን መልሲ እንዳነገርኩኻ ክኸይድ እየ። ሕጂ ግዜ ወሲድካለይ ኣለኻ፣ ሓበን። ምስ በዝሓካ ኸኣ ክትገድፎ ትኽእል ኢኻ። ኣይኮነን። ኣይሓዝካያን ኣለኻ፣ እታ ሕቶ ኣይተረዳእትካን እንድያ፣ ክነግረካ እየ መልሲ ሕጂ ደሓን። ሓደ ራሕቂ ቦታ እዩ። ሕሽኒ ምባል ኣሎ። ሕማቕ ኣቀባብላ ናይ ሓካይም፣ ጎድናዊ ሳዕቤን ይገብር እዩ እቲ መድሃኒት፣ ሕጽረት ናይ ኣፍልጦ ኣሎ፣ ተገራጫዊ ምኽርታት፣ ሓደ መጺኡ ከምዚ ግበር፣ ከምዚ ትግበር ይብለካ፣ ነቲ መድሃኒት ትወስዶ ከለኻ ሓይሊ ትስእን፣ ድኽነት ኣሎ። ስለዚ እቲ ጠንቂ ናይ ምቁራጽ መድሃኒት ቲቢ እዚኦም እዮም። ንኣብነት ድኽነት ኣሎ፣ ራሕቂ ናይ ቦታ ኣሎ፣ ክትከይድ፣ ክትሕከም፣ ክትመላለስ ራሕቂ ቦታ ዝጸንሓካ፣ ሕሽኒ ኢልካ ተቋርጾ፣ ሕማቕ ኣቀባብላ ናይ ሓካይም እንተ ደኣ ሃልዩ ኮይኑ፣ ክላ ናብዚኦም ኣይከይድን ኢልካ ክትገድፎ ትኽእል። ዝኾነ መድሃኒት ናቱ ጎድናዊ ሳዕቤን ኣለዎ። ምስቲ ሓኪም እናተዘራረብካ ስለ ትወስዶ፣ ከምዚ ክገብረካ ክእል እዩ፣ ከምዚ እንተገይርካኒ ገለ ብሉኻ እዮም። ሕጽረት ናይ ኣፍልጦ ብዓብዩ ማለት እዩ። እቲ ዝዓበየ እዩ እዚ። ተገራጫዊ ምኽርታት ከኣ እዚ ክጠቕሰልካ ዝጸናሕኩ እዩ። ናና ከም ዝተገበርካኒ ጽቡቕ እቲ ምኽሪ እዚ፣ ዋላ ካብ በዓል ሞያ ክኸውን ይኽእል ወይ ካብ ዝኾነ ተራ ሰብ፣ ካብ ጎረቤት፣ ካብ ቤተሰብ ክኸውን ይኽእል። መወዳእታ ከኣኒ እቲ ሓይሊ ምስኣን ማለት እዩ። ሓይሊ ትስእን ድኽም ይብለካ ኣብቲ ሕማም እንተሊኻ። ሓበን፣ ነመስግነካ ካብ ከተማ ከረን፣ የቐንየልና። ናብ ካልእ ቴሌፎን ክንሰግር ኢና። ሄሎ፣ መርሓባ፣ መደብ መልሲ ኣብ መስመር። ሄሎ። ሄሎ። ሰላም፣ መን ክብል? መልሲ ኣብ መስመር። እወ፣ መልሲ መስመር። መን ክብል? ሄሎ፣ ሄሎ፣ ሄሎ። ሰማዕካ ኣለኹ፣ ቀጽል፣ መን ክብል? ቢንያም ሄኖክ። መን? ቢንያም ሄኖክ። ቢንያም ሄኖክ። ካበይ ኢኻ? ኣብ ኣስመራ። ካብ ኣስመራ። ሕራይ፣ ጽቡቕ ቢንያም። ሄኖክ። ጽቡቕ። ካብ ኣስመራ። ሕራይ፣ ጽቡቕ ትሰምዓኒ ኣለኻ ምሽ? ሰማዕካ ኣለኹ። ጽቡቕ። እሞ ቁጽሪ ክንደይ? ቁጽሪ 5። ቁጽሪ 5። ሕራይ፣ ኣላ ሕቶ ቁጽሪ 5። ኣለዉ ድዮም ዝሕግዙ ወይስ በይንኻ ኢኻ ዘለኻ? እዚኣስ ሓገዝ ዘድልያ እውን ኣይትመስልን እያ፣ እታ ሕቶ ደሓን እያ። በይነ። በይንኻ ኢኻ፣ ጽቡቕ። እታ መሪጽካያ ዘለኻ ሕቶ ቁጽሪ 5። ንከይድ ኢና ናብታ ሕቶ። ሕራይ። HIV ዝብል ናይ እንግሊዝኛ ኣሕጽሮተ ቃላት ብዝርዝር እንታይ ማለት ምዃኑ ትርጉሙን ግለጽ። ኢሚኖ እንታይ HIV እዩ? ሂዩማን ኢሚኖ ቫይረስ። ከመይ? HIV ሂዩማን ኢሚኖ ቫይረስ። ኣይ፣ ኣጉዲልካላ ኣለኻ። ቁሩብ ኣጉዲልካላ ኣለኻ፣ ኣተዓራርያ። HIV እንዳልካ እንጂ፣ HIV። እዋ። እሞ ሂዩማን ኢሚኖ እዋ። ኢሚኖ ቫይረስ ማለት ዲፊሸንሲ የብላን። እሳ ኤድስ እያ ኮይና ማለት እዩ። ሂዩማን ኢሚኖ ዲፊሸንሲ ቫይረስ እሞ። ኣብ ኤድስ ኣላ ድያ እታ ደፊሸንሲ? ደፊሸንሲ? እዋ። ትርጉሙ ከ እንታይ ማለት እዩ? ትርጉሙ ግለጽ እስከ። ኣብታ ሕቶ ኣላ ትርጉሙ ግለጽ ትብል። ትርጉሙ? ትርጉሙ። ትርጉም። ኣብታ ሕቶ ኣላ ማለት እያ፣ ኣብታ ትርጉም ትብል ዋላ? እታ ሕቶ ረኣያ እባ። HIV ዝብል ናይ እንግሊዝኛ ኣሕጽሮተ ቃላት ብዝርዝር እንታይ ማለት ምዃኑን ትርጉሙን ግለጽ። እታ ትርጉሙ ሕጂ፣ ካብ ኣብ ሰብ ብይኑ ኣድልዎነት ዘኸትል ማለት እዩ፣ ቫይረስ፣ ኤድስ ዘስዕብ ቫይረስ HIV ማለት። እስከ ጽቡቅ ጌርካ ሓዛ እታ ቴሌፎን፣ ድምጽኻ ቁሩብ ኣይንጸረለይን ኣሎ። ቢንያም። ኣብዚ ሰብ ብይኑ ኣድልዎነት ዘኸትል ቫይረስ፣ ኤድስ ዘስዕብ ቫይረስ HIV ማለት። እታ HIV ሓራይ፣ ሂዩማን ኢሚዩኖ ዴፊሸንሲ ቫይረስ ኢልካኒ። ጽናሕ በል፣ ኣብ ዝሕግዘኒ ሰብ መጺኡ ኣሎ እሞ ክህቦ ዶ ወይ ክሕግዘኒ ጽናሕ። ኣሃ፣ ሓራይ። ክትርጉመልካ ማለት ድዩ? እወ፣ ሰምዓካ ኣሎ። ኣብ ሰብ ይኖ ኣልቦነት ዝኽተል ቫይረስ ምሻል ኤድስ ዝስዕብ ቫይረስ ማለት እዩ፣ HIV። ሕጂ እንታይ ኣብ ሰብ? ኤድስ ዝስዕብ ቫይረስ። ይኖ ኣልቦነት ዝኽተል ቫይረስ ማለት እዩ። እወ፣ ኣብ ሰብሲ እቲ ኤድስ ዘስዕብ ቫይረስ እዩ፣ HIV። ደሓን ክንሓስባ እምበር ብዙሕ እኮ ኣብ ሰብ ጉድለት ማለት ተጻርሮ ወይ ከዓ ምክልኻል ዘስዕብ ቫይረስ ማለት እዩ። እወ። ብኸምኡ እዩ ተዋሂቡ እቲ ስያሜ። እታ ደፊሸንሲ እውን ኣየእተዋን ነይሩ፣ ቢንያም። ብዝኾነ ደሓን ክንሓስባ ኢና እታ መልሲ፣ 110። ትቕጽል ዲኻ ቢንያም? ኦኬ፣ ኣራይት፣ ቴንክ ዩ። ኣራይት፣ ትቕጽል ዲኻ? እወ፣ ንቅጽል ኢና። ጽቡቕ። ሓጋዚ ረኺብካ እንዲኻ ሕጂ ደኣ፣ በይንኻ ኢኻ ጸኒሕካ? እወ፣ ካልኣይ ረኺበ ኣለኹ። ካበይ ደኣ መጺእካ? ስለ ዝረኣያ ድዩ መጺእካ ወይስ ኣጋጣሚ እዩ? ላላ፣ ወፂኡ ጸኒሑ፣ ሕጂ መፂኡ። ጽቡቕ። ኣብ ካልኣይ ደረጃ እሞ ቁጽሪ ክንደይ? ቁጽሪ 5። ኣብ ካልኣይ ደረጃ ሕቶ ቁጽሪ 5። ሓራይ፣ ጽቡቕ። ንኸይድ ናብታ ሕቶ። ኣፍዓበት ክንደይ ግዜ ብተጋደልቲ ህዝባዊ ግንባር ሓራ ወፂኣ? ኣፍዓበት። ዝሒልካኒ ቢንያም ብጣዕሚ። ዝሒልካ፣ ዝሒልካ መራ። ኣፍዓበት ኢልካ ዝሒለ? ስጠቶ። ሆ፣ ዝሒልካ። ኣፍዓበት፣ ቀላል እ? ቀላል እያ። ዋ። ክልተ ግዜ? ቀላል እያ እናበልካ። ቴሌቪዥን ከፊትካ ኣለኻ ድያ? እዚ ሰው ኢለ ብግምት። ብግምት። ኦ፣ ብግምት እየ። ኣፍዓበት ቀላል ድያ ኢለካ እሞ፣ ማስ እዛ ኣይፈልጦ ኢና ማለት እዩ፣ ኣብቲ ግዜና። ኣሃ። እዚ ጣሽሙ ማስ። እንታይ ማለት እዩ? ብዛት እናደውል ገለ መለ ገለ ኢና እዚ። ናቕፋ ሓንሳብ ምስ ተሰዓት፣ ሙሱ እንድያ ኣጣራጢም ናቕፋ ሓንሳብ ምስ ተሰዓተት ኣይተደገመትን እንድያ። የኻለት ግን ኣጣሪ ብልፀኒ። ኦኬ። ደሓን ኢኻ እሞ ትፈልጥ ኢኻ፣ ብዙሕ ኣይፈልጥን እየ እናልካስ ናይ ናይ ናቕፋ። ናቕፋ ዳው ሓንሳብ ምስ ተታሕዘት ሸውስ ኣይወል ሓንቲ እየ። ኖ፣ ሓንሳብ ምስ ህዝባዊ ግንባር ተጋደልቲ ናይ ህዝባዊ ግንባር ምስ ሓዝዋ ጸላኢ ተመልሳ ናቕፋ ዓበት እያ እዚኣ። እዚኣ ይቕሬታ ናቕፋ እያ። ኣፍዓበት ከዓ ክልተ ትብለን ኣለኻ ምሽ? ክልተ። መዓስ ኮን ኾና? ዋይ። 1977፣ እዚኣ እታ ቀዳመይቲ እያ። እንደገና ከዓ ኣብ መጋቢት 1988 ምድምሳስ ናደው እዝ ማለት እዩ። ስለዚ ቅኑዕ መልሲ ክልተ ግዜ እዩ። ኣኽለካ ዶ ወይ ትቕጽል ኢኻ? ክንቅጽል፣ ዝቕጽል እየ ሕጂ ዳ። ተተባቢዐ እንጂ። ማእኸለካ። ምኽንያቱ ርእየካ ኣለኹ። ሳክት እዚኦም ብዕድል እኮ ኢኻ ረኺብካ። ደሓን ተተባቢዐ። ደሓን ሓጋዚ ኻ በንቢ ሕጂ። ኣሃ፣ መጺኡ ኣሎ ሓጋዚ ዶ? ኦ። ሓራይ ቢንያም፣ ንቐጽል። ሳልሳይ ደረጃ ሕቶ ቁጽሪ ክንደይ? ቁጽሪ 3። ሕቶ ቁጽሪ 3 ኣብ ሳልሳይ ደረጃ። ጽቡቕ። ኣላ እታ ሕቶ ቁጽሪ 3። ምርጫ እያ፣ ትዕድል ሓንቲ እያ። ኣብታ ሕቶ ክንከይድ ኢና። ካብዞም ዝስዕቡ ተጋደልቲ ህዝባዊ ግንባር ወርቂ ኣብ ሓዊ እዩ ዝኹላዕ፣ ህዝባዊ ግንባር ድማ ኣብ ጽንኩር ኩነታት ይሰሓል ዝበለ ጅግና መን እዩ? ሀ፣ ተጋዳላይ ረመዳን መሓመድ ኑር፣ ለ፣ ተጋዳላይ ኣልኣሚን መሓመድ ስዒድ፣ ሐ፣ ተጋዳላይ ገረዝግሄር ዓንደማርያም ውጩ፣ መ፣ ተጋዳላይ ሃይለ ሳሙኤል ቻይና። ዝተሓባበርና ዲኻ እሞ ሓንቲ ተጉልለይ ትፈልጥ? ተቐዳመይቲ ሓጊዘካ እንዴ? ተቐዳመይቲ እኮ ከይመለስካ እያ ዳርጋ ሂበካ እኮ። ምረብ ዘይኮነት ነይራ፣ ሰላም መሊሰልካ እንዴ? ኣይ፣ ዘይመለስካ፣ ኣጉዲልካ፣ ትርጉም ያቆርብ እምበር። እዋ ግን፣ በቃ፣ ትርጉም ተሓጊዘካ፣ ዝሓጊዘካ እያ። ንኸይድ ጥራይ፣ ምርጫ እያ። ሓገዝ ሓንሳ እያ እኽልቲ። ክልተ ግዜ ሓገዝ ትኸውን እያ። ቢንያም። ሓንቲ ጉድለለይ ካብዚኣ። ይቕሬታ ቢንያም። ኣብታ ቀዳመይቲ ስለ ዝሓገዝኩኻ፣ እዚኣ ተኣኽለካ እያ። ኣራይ፣ ገረዝጌር ዓንደ ማርያም ውጩ። ገረዝጌር ዓንደ ማርያም ውጩ። ኣይኮነትን። እታ መልሲ ለ ኮይና ተጋዳላይ ኣልኣሚን መሓመድ ሰዒድ እያ። ነመስግነካ ቢንያም ሄኖክ ካብ ኣስመራ። 110 ክንሰደልካ ኢና። ናብ ካልእ ቴሌፎን ክንሰግር። ሄሎ፣ መርሓባ። መደብ መልሲ ሄሎ። ኣብ መስመር። ሰላም። ሰላም ሱሌማን፣ ከመይ ውዒልና? ድሓን ዶ ውዒልና? መን ክብል? ቤትኤል ልኡል ይበሃል። መርሓባ ቤትኤል ልኡል። ካበይ ኢኺ? ካብ ኣስመራ። ኣስመራ። ሓራይ፣ ክሳብ ሕጂ ዓወት፣ ሓበን፣ ቢንያም ገለ እዮም ጸኒሖም። ሕጂ ክንደቂ ኣንስትዮ ወኪል ክትኣቱ ዘለኻ ማለት እዩ። ቤትኤል ልኡል። ጽቡቕ፣ እሞ ንጅምር። ቁጽሪ ክንደይ ኢኺ ክትመርጺ ቤትኤል? ቁጽሪ 3 ኣላ ዶ? ተሓቲታ እያ። 1፣ 2፣ 4፣ 6፣ 8፣ 9፣ 10 ኣለዋ። ሓራይ፣ ቁጽሪ 4። ሕቶ ቁጽሪ 4 ኣብ ቀዳማይ ደረጃ ቤትኤል ንዓ መሪጻ ኣላ። ጽብቕቲ ሕቶ መጺኣትኪ ኣላ፣ ደሓን እያ። ትምልስያ ሓራይ፣ እሺ። ትምልስያ ኮይኑ ይስምዓኒ። ኣብታ ሕቶ ኦኬ። ክንከይድ። ኦኬ። ኣብ ዓለም ብስፍሓት መሬት ዝነኣሰት ሃገር መን እያ? ካብ ዓለም? ኣብ ዓለም። ኣዎ፣ ኣብ ዓለም። ብስፍሓት መሬት ዝነኣሰት ሃገር መን እያ? እሞ ሃገር ደሰም። ቫቲካን? ቅኑዕ መልሲ፣ ቫቲካን ሲቲ። እንዳተጠራጠርካ ኣቲኻ፣ ነጊሮምኪ እዮም ማለት እዩ፣ ምሽ? እወ፣ በዚ እንዲያ ተጠራጢረ፣ ሜይቢ ከተማ ከይትኸውን። 0.49 ትርብዒት ኪሎ ሜትር ስፍሓት ኣለዋ ቫቲካን ኦኬ። ሲቲ። ኤርትራ ከዓኒ ከም ንፈልጦ 120,000 እዩ እቲ ትርብዒት ኪሎ ሜትር ናታ። ስለዚ፣ ኤርትራ ኣብ መበል ክንደይ ትርከብ ብስፍሓታ መስለኪ? መበል 99 እያ ትስራዕ። ስለዚ ኦኬ። 98 ሃገራት ናይ ዓለምሲ ካብ ኤርትራ ንእሳ። እወ። ኣብዚ ናይ ምዕራብ ተሰሚዕካዮ ግን ንእሽተይ ሃገር እዮም ዝብልዋ። ንእሽተይ ኣይኮነትን ኤርትራ ማለት እዩ። ምኽንያቱስ ብድሕሪኣስ 98 ሃገራት ኣለዋ ካብኣ ዝንእሳ። ኤርትራ ሃገርናስ ንእሽተይ ኣይኮነትን ንምባል እዩ። ኩሉ ግዜ ሲ ንእሽተይ ንእሽተይ እንዳበሉ እዮም ከም ዘቆናጽብዋ ነቲ ኣብቲ ናይ ምዕራብ ኣብ ገለገለ ማዕከናት ዜና ተሪእካያ። ስለዚ ሲ ንእሽተይ ሃገር ኣይኮነትን ኤርትራ። ቤትኤል ልኡል ትቕጽሊ ዲኺ? እዋ፣ ክንቅጽል ኢና። ናራይ፣ ክንቅጽል ኢና። 110 ኣይወሓስክያን ኣለኺ ማለት እዩ፣ ክትቅጽሊ እንተኾንኪ። ዝሕግዙ ኣለዉ ድዮም ቤትኤል? እዋ፣ ኣለዉ፣ ፋሚሊ ኣለዉ። በቃ ስድራ ተልዮም፣ ምስ ጸገም የለን። ሓራይ ቤትኤል፣ ንቐጽል። ቁጽሪ ክንደይ? ቁጽሪ 7። ቁጽሪ 7፣ ኣብ ካልኣይ ደረጃ ሕቶ ቁጽሪ 7። ምርጫ እያ። ኦራይት። እንተ ዓድል ከኣ ሓንቲ እያ ማለት እዩ። ኣብ ምርጫ ኩሉ ግዜ። ንኸይድ ናብቲ ሕቶ። እሺ። ከተማ ናቕፋ መዓስ እያ ካብ ኢድ ጸላኢ ሓራ ወጺኣ? ሀ፣ 22 መጋቢት 1977፣ ለ፣ 22 ለካቲት 1976፣ ሐ፣ 22 ጥሪ 1978፣ መ፣ 22 ሚያዝያ 1979። ከተማ ናቕፋ። ቴሌቪዥን ትርኢ ኣለኺ ዲኺ? እወ፣ እወ፣ መጺኣ ኣላ። መጺኣ ኣላ፣ ሕራይ። 22 መጋቢት። እወ፣ ቁሩብ ከቢዳትና እንድያ። ደሓን እያ፣ ከባድ ኣይኮነትን። እንታይ ትሕግዘኒ? እዚኣ እሞ ገርመኪ። እዋ። ቅድሚ ክንደይ መዓልቲ መስለኪ ዜና ነይራ? ቅድሚ ክልተ መዓልቲ ድዩ? ገለስ ዜና ነይራ። ኦኬ። 22 መጋቢት 77፣ 22 ለካቲት 76፣ 22 ጥሪ 78፣ 22 ሚያዝያ 79 እንድየን። እዋ። ሀ፣ 22 መጋቢት 77። መበል ክንደይ ማለት ትኸውን ኣሎ? 49 ሓቀይ? እዋ። ዜና ነይራ፣ ን50 ዓመት ከምዚ ምድላዋት ይገበር ገለ ትብል። ቅኑዕ መልሲ፣ ቤትኤል ልኡል ካብ ኣስመራ። 3:30። እዋ። እዋ። መልሲ መስመር ድዩ ይብሉ ከለዉ? እዋ፣ ንጎ ይሕግዙና ኣለዉ። ኣሃ፣ ምስ ሰምዑ ክመፅኦም ማለት እዩ። እዋ። ኖ፣ ፅቡቅ፣ ፅቡቅ። ሓገዝቲ ብዚሕኪ። ፅቡቅ። እዚ 22 መጋቢት 1977 ናይ ናቕፋ ደኣ ብኸመይ ፈሊጥክያ? ጎረቤትና ተጋዳላይ ባባ መኮነን ገረመስቀል ሓጊዝና። ነይሩ ኸውን እዩ ኣሙና? እዋ፣ ኸውን እዩ። ኸውን እዩ፣ ፅቡቅ። እሞ እንኳዕ ሓገዘኪ። ነጢሩ መፂ ማለት እዩ። ምኽንያቱስ ንስኺ ምጠፋእኪ ነይርኪ፣ ናብ ጥሪ ገለ ምኸድኪ ዶ? ንሕና ኢና ኸድናዮ፣ ባዕልና ጎይና። ርድኣና። ፅቡቅ። ኣራይ በሊ፣ ሳልሳይ ደረጃ ትቕፅል ዲኺ? 3:30 ኣለዋኺ። እዋ፣ ክንቅፅል ኢና። ፅቡቅ። ብዙሓት ስለ ዝኾንኩም ምቕፃል የዋፅኣኩም እዩ። ምኽንያቱ ካብዚኣ ተኸይድካ ናብ 8:80 እያ። እዋ። ሓራይ ፅቡቅ። እሞ ንቐፅል። ክንደይ ኣብ ሳልሳይ ደረጃ? ሓደ፣ ክልተ፣ ኣርባዕተ ክሳብ ሸሞንተ ኣለዋ። ትሽዓተ ተሓቲታ እያ፣ 10ይቲ እውን ኣላ። ቁፅሪ 4 ሓራይ ትኾነልና። ሕቶ ቁፅሪ 4 ኣብ ሳልሳይ ደረጃ። ኣራይ። እዚኣ ምርጫ የብላን። ሓሲብኪ ክትወፅያ። እሺ። ንኸይድ ናብቲ ሕቶ። ዋና ቤት ፅሕፈት ፕሮግራም ኣከባቢ ውድብ ሕቡራት ሃገራት ማለት ዩናይትድ ኔሽንስ ኢንቫይሮንመንት ፕሮግራም ኣበይ ይርከብ? ናይ ዩናይትድ ኔሽን? ሕቶ ዝተውዕለላ። ዋና ቤት ፅሕፈት ፕሮግራም ኣከባቢ ውድብ ሕቡራት ሃገራት ማለት ዩናይትድ ኔሽንስ ኢንቫይሮንመንት ፕሮግራም ኣበይ ይርከብ? ሳልሳይ ከምኣ እንድያ። ተራረ። ትርር ኢላ እያ፣ ተሓጋጊዝካ እያ ትውፅእ። ኣጆኺ። ሓግዝ ንበል እዮም። ካብ ኣስመራ ኣበየናይ ከባቢ ኢኺ? ኣብ ኣስመራ እዩ። ኣስመራ ደኣ፣ ኣስመራ ኢልካ ካበየናይ ከባቢ ኢለኪ ኣስመራ? ዘይትነገር ድዩ ኮይኑ? ኣራይ። ቂም እንደ ኢላትና። ኣብ ኣስመራ፣ ኣብ ኣስመራ እዩ ባባ። ኣብ ኣስመራ። ኖ፣ ኖ፣ ኣይተረዳእክንን፣ ኣይተረዳእክንን። ኣነ ሓይተኪ ኣብ ኣስመራ ኣይኮንኩን ዝብለኪ ዘለኹ ሓቢብቲ። ካብ ኣስመራ ሲ ካበየናይ ከባቢ ኢኺ ትድውሊ ዘለኺ እያ ትሕቶይ ነይራ። ኦኬ፣ ኣሃ፣ ኣነ ደኣ ፎርቶ። እዎ እሞ፣ ፅቡቅ። ዩናይትድ ኔሽንስ። ዋና ቤት ፅሕፈት ፕሮግራም ኣከባቢ ውድብ ሕቡራት ሃገራት፣ ዩናይትድ ኔሽንስ ኢንቫይሮንመንት ፕሮግራም ኣበይ ይርከብ? እዋ፣ ቁሩብ እንደ በርቲዓትና ወይ ቁሩብ ዘይትሕግዘና? እንታይ እሞ ክሕግዘኪ እየ፣ ቤትኤል? ወይ ሳይት ገለ ቁሩብ። እቲ ዋና ቤት ፅሕፈት ናይ ፕሮግራም ኣከባቢ ውድብ ሕቡራት የብልክን ዲኺ መወከሲ ገለ? ምስ ምረኸብክያ ነይርኪ እኮ። እዋይ። መልሲ መስመር ትኣቱ ከለኻ እኮ የድልያኻ እየን እተን የማነ ፀጋብካ ትሕዘን። ብዘይካ እቶም ሰባት ዝገብሩልካ ሓገዝሲ ተድልያ ካልእ መወከሲ። ተምሃሪት ዲኺ? ኖ፣ ኖ፣ ሕጂ ደኣ ኣብ ስራሕ እየ ዘለኹ። እንታይ ትሰርሒ? ፓብሊክ ሄልዝ። እ? ፓብሊክ ሄልዝ ወዲአ። ብኡ ወዲእኪ፣ ፅቡቅ። እወ። እንታይ ትሰርሒ ሕጂ? ፓብሊክ ሄልዝ ጎስጓስ ተካይዱ እዚ መደበራት ጥዕና ማለት ድዩ? እወ፣ እወ። እሞ እንታይ ንግበር? ግዜ ክገብረልኪ ዶ ቤትኤል? እወ። ሜቢ ኣሜሪካ ዶ ትኸውን? ዋሽንግተን ዲሲ? ኖ፣ ኣይኮነትን። ኣይኮነትን? ኣይኮነትን። እዋይ። ቁሩብ እንዳ ከቢዳትና ወይ ምርጫ ግበረልና። ኣይተርሕቕ ድሓን፣ ነዊሕ ኣይትኺዲ። ሓገዝ ጌርናልካ ሕጂ። እሞ ምርጫ ትገብረለይ? ኖ፣ ደይብላ ምርጫ ሳልሳይ ደረጃ እንድያ እዚኣ ኣይትኸውንን እያ። ሓገዝ እኮ ገይረልኪ እንዴ፣ ኣይደግማን እየ ከማን እቲ ሓገዝ ነጊረኪ እየ መልሲ ብተዘዋዋሪ መንገዲ ኣይሓስክንን ማለት እዩ። ደሓን ግዜ ዶ ክገብረልኪ 20 ካልኢት? ኒውዮርክ ኸ? ኣይኮነን። ወይ። ናበይ ኢኺ ናብኡ ትሃፂ ዘለኺ? ኣይተርሕቕ እናበልናክስ። ናይ መወዳእታ ዕድል ክልተ ግዜ ፈቲንክ እንዲኺ? ግዜ ክበኪ እየ ሕጂ። ግዜ ኣትያ ኣላ። ዋይ። እታ መልሲ ባዕላ ትወፃኪ እያ። 10 ከይዳትኪ፣ 9 ግዜ ትወስዲ ኣለኺ። ኬንያ። እንታይ ንግበራ ሕጂ? ምስታ ግዜ ኬንያ ኢልኪ። እዚኣ እዚ ባእሲ። ኣይመፀትን ኣላው? ናይሮቢ ኬንያ ሕጂ መፅያ። ናይሮቢ ኬንያ ሕጂ መፅያ ኢልክያ ከዓ ኢኺ መስለኒ። እዋ። ክንሓስበልካ? ክንድቲ ተኸየፍክዮ እውን ኣይከውንን እንዲ ትሰሓቂ። ስለዚ ደሓን 880 ትራንስፈር ክነሰጋግረልኪ ኢና። ፅኑዕ መልሲ ረኺብኪ ኣለኺ ቤተ። Thank you, thank you. መርሓባ ገንዘብኪ ቤተ። ኣባይ እሺ። ኣይተርሕቂ ክብለኪ ከለኹ እኮ ንዑ እየ ኢለኪ። ንስኺ ከዓ ኣሜሪካታት ጥራይ ትደልዮ ፀኒሕኪ። ኣይተርሕቂ ዳብልካ ናሲ ኮይና ብሃውሩ ጫባ። መን እያ ኣምፅኣታ በጃኺ? ማማ። ዋይ ደሓን ትእቶ። እተን ተሪፈን ዘለዋ ካርድ ንማዘር እየን። በቃ ኩለን። Thank you. ኣራይ፣ ኣራይ፣ ቤትኤል፣ ካብ ኣስመራ ነመስግነኪ። 880 ኣብዛ ቁፅሪ ቴሌፎን ደው ኢልክላ ዘለኺ ከነሰጋግረልኪ ኢና እቲ ሕሳብ። ኣራይ፣ ቴሌፎን ኣለና ሕጂ እውን። ሄሎ፣ መርሓባ። ሄሎ። ሰላም። መልሲ መስመር። እወ፣ መልሲ መስመር። ድምፂ ርሕቕ ኢልካ ኣለኻ ዲኻ? ኣቤት። ተዓፊኑ ኣሎ ቴሌፎንካ፣ ፅቡቅ ኣይሰምዓካን ኣሎ። እቲ ኢድካ ሄሎ፣ ሕጂ እወ፣ መን ክብል? ሄሎ። ሙሉጌታ እበሃል ካብ ኣስመራ። ሙሉጌታ ካብ ኣስመራ? እወ። ኣረ፣ ኣረ ሙሉጌታ። ቁፅሪ ክንደይ? ቁፅሪ 1። ቁፅሪ 1። ዳርጋ ናይ መወዳእታ ደዋሊ ኢኻ ስለ ስቱድዮ ዘእተወኻ እምበር ግዜ ኣኺላኒ እዮም ዝብሉኒ ዘለዉ። 3 ደቂቕ እየን ተሪፈን ዘለዋ። ሙሉጌታ? እወ። ኣራይ፣ ቁፅሪ 1 ኢልካኒ? እወ። ኣራይ፣ ንኸይድ ናብቲ ሕቶ። ሕማም ቲቢ ከም ዝሓዘካ እንታይ ዓይነት መርመራታት ብምግባር ይንፀር? ኦኬ፣ ሕማም ቲቢ ምናልባት ናይ ሳምቡእ እንድሕር ኮይኑ፣ ናይ ሳምቡእ፣ ናይ ሳምቡእ ወፃን እንዲ፣ ካብ ሳምቡእ ወፃን እንዲ። ሕጂ ኣብ ሳምቡእ እንተኮይኑ ናይ ዓኽታ መርመራ ትገብር፣ እንተ ደኣ ካብ ሳምቡእ ወፃኢ ኮይኑ ከዓ ብኤክስሬይ ወይ ብካልእ ዓይነት ኣገባባት ክትጥቀም ትኽእል። ፅቡቅ። ፈሳሲ ናይ ኣካላትና ማለት እዩ። እቲ ናይ፣ ከም ዝበልካዮ ሓደ እቲ ናይ ዓኽታ ምርመራ ኣሎ ብምግባር፣ ለ፣ ራጂ ትገብር፣ ሐ ድማ ፈሳሲ ናይ ኣካላትና ማለት እዩ። ኣራይ፣ ሙሉጌታ፣ ግዜ ኣኺላ ኢሎምኒ ኣለዉ ስቱድዮ፣ ስለ ኣተኻ ኣቐፂለካ። በዛ 110 ዶ ክንሰናበት? ይከኣል እዩ፣ ደሓን ፀገም የለን። እዋ፣ ግዜ ስለ ዝኣኸለቶም መደባት ምድፍፋእ ከይፍጠር መታን ኣብዚኣ ክንውድእ ኢና ማለት እዩ። ሙሉጌታ ካብ ኣስመራ 110 ክንሰደልካ ኢና ስለ ዝኣተኻ። ነመስግነካ ሙሉጌታ፣ የቐኒየልና። ቁሩብ ዓሚፅናካ ኢና፣ ደሓን ካልእ ግዜ ክንክሕሰካ ክንፍትን ኢና። ዝኸበርኩም ተኸታተልቲ መደብና፣ ንሎሚ ዘዳለናዮ ትሕዝቶ መደብ መልሲ ኣብ መስመር ኣብዚ ክንዛዝም ኢና። ስለ ምክትታልኩም ብልቢ ነመስግን። ኣብ መደብ መልሲ ኣብ መስመር ዘለኩም ርእይቶ ተካፍሉና ኩልኩም ተኸታተልትና ብልቢ ደጊምና ነመስግን። ዝመጽእ ዘሎ ሰሙን ብኻልእ ሕቶታት ክንራኸብ ኢና። ክሳብ ሽዑ ሰሰናይ ንኹልና፣ ደሓን ቀንዩ። ሄሎ፣ መርሓባ፣ ሰላም። ሄሎ። ሰላም። ሰላም፣ ከመይ?